أدم سب كافتاز أي تبلع حسته الأم زبلا علامة علتس مويتيلنا منفسو ميت مالتي مات منفس قدوس انت يكوينو مالتي تفليو مالتي زي منفس قدوس توحيد زولوس من أملاخ أما أخلنا نير ها شو انتي أملاخ مسانا خوين حجخة أملاخ أبانا سلازي اتبمانيات حاتيات زتفلينا منفس قدوس بيناي مخنياتي نابانا زملس عند حرد قالنا قن بحنت مخنياتي يا مالتي اتمنجي منفس قدوس لاتم بكرسوس زامني انتيلنا اتم اسك قرم غويتانا محنا يسكرسوس مولادو مصو زنبرو ابوتات قدسان ابوتات الله ابو كيدان زيوم دا خابي مصو يرم تمنجي ابيتي كريستيان مستيرات كفصم ان كله ناي منفس قدوس عيه مالتي عالم سي كندي برسنتي اب كرسوس امين انتيلناس حدي زلو إذا كل زي آمن زلها منفس كل شيء يقول لنا نقول ما لدي سخاتكم كخفات كنسكم دقكم صبق هي ما بكفلتكم سي اتسمعوا بخم قدا نتم دلو من وقت ساعة كندي عزيزو منفس قدوس سي أنا أستاسيا بس ما أب أول ومنفس قدوس هذا أملاك أمين سلام أملاك مساكم يخون زخبركم تخطاتلتي منفساوي channel أنستاسيا خميك أنيهم تكتاتلو وخم زلكم أرثوذكساوي تمرت دحنت أبز بالأرستي سفح الزبالة ذاته ثلاثة خفالات كنا لنا دمون رابع كفال يزناركم قريبنا لنا دمون كم تنبول مساي زلو ممهرنان أبونان قسيس آدم أبا ميكايل كعبرهان مصاحم أبونا قاعد حنصنحكم دقيمنا እግዚአብሔር አምላኽና ክሳብ ሰዓት እዚ ስለ ዝሓለወና ስለ ዝረዳእና ነዚ ኣፍደገ ኣገልግሎት ከዓ ስለ ዝሃበና ክብርን ምስጋናን ይኹን حري أبونا زحلف سلسة كفال كم زرعنا يو بزعبا حق موسى نود سب كاب من النتو تراي كم زرعيون حتى تراي كم زفلتون رينا بزدما ملحاني كتصب دما أخيل وين نيرنا مالتيو أتي حق ناي حق موسى دما نتصامي خمس حسلة زي كعلة آدم تسفو انتهي لان يرنا ناي آدم ناي دحنا تسفى دما بتسأقا خمسو هنا رئينا خمس حالة فخفال مالتيو زتسأقا تواحيلو زولو دما قويتانا مرحانينا إيسوس كريستوسن منفس قدسن مخان رئينا أتي قدام ما يتسأقا تواحيلو زولو إيسوس كريستوس دما بخمي كم زرحاننا زولا رستو مصفح زبالة تزرارينا لنيرنا أو دما أربعة بمخبار مالتيو قويتانا مرحنا إيسوس كريستوس مجمرتا سقاب ملباسو إلنا نيرنا مالتيو إذا دما اتزحام بحرنا فويسو مسمالوكتهم زواها هادو رينا تخلعي دما بتمهرتو إلنا مالتيو نابتي هيوات زوسد حق أنجا من قدي دما إلنا رينا نيرنا ساساي دما بموتو إذا دما عدانا خفيدو نحاي دموتنان نتي ناي قزاعات سيطان كم سعالنا رينا مود أتادما بتنسأي إلنا مالتي زدما نزل علماوي هوتن نحدش فترة معصو كفيت لنا رينا نيرنا مالتي اسكن لومي نابتي كالاي تسقايلنا تنكفنا يزنبرنا منفس قدسينا نحلف مالتي قدم نابتي كند ارسنا مخالنا كن مجمرتا كم اتو مالتي زي منفس قدس توحيد زولوس مني انتلناس انتينا صبو منفس قدس كنبل كلنا سلاسي بعابي تاينا نبل حدا أملاخ سلست أكالات إنا نبل أبون ودن منفس قدسن نحن حدا أملاخينا إن أمن نتحدا أملاخ قنا سلست أكالات كم زلوخا نردأ مالتي إذن كم سلست سب هيكونن كم حدا سبي نايت حدا أملاخ سلست أكالات إنا نبل زلنا أكال كنبل كلنا أني إيه بهالي مالتنا إيه the person نبلو زلنا مالت سلازي أتسالسي أكال ناي سلاسي أبون ودن نيلنا منفس قدس نبلو مالتي منفس قدس مبار حدا خاب أكالات ناي سلاسي إيو منفس قدس أملاخي منفس قدس فتاري إيو منفس قدس مس أبون ودن زسجدلو زخبر أملاخي مالتي جي منفس قدس كنبل كلنا
أفتي صلوت هيمانوت نأمنت انتدار إناس انتهي زبلمو ونأمن بمنفس قدس اجزي ما هيوي يبل مالتي انتهي مالتي قويتان محوي ويد ما تها محوي مالت وهاب يوت مالتي ما هيوي نبلا اجزي ما هيوي نبلا دلناس انتهي وهاب يوت مالتي يوت زهب مالتنا هنا سلازي اتقدامي وهاب يوتي نأبنت منفس قدسيني أب زفترت معرف حدا فقد خلت اندحر داري ناس أملاخ بمجمريا سماين مدرن فترة أبزولو لسني أب قطر خلت استيات بالله منفس أملاخ دما أبلع لمايات انتهي قبر نبرة يزنب نبرة إلو مالتي منفس قدس انبار أبتناي فترة عيو كم زتساتف زرئي كم مجمريا أتحيزو لك مس أبون ودل منفس قدس كم زنبرة زرئي منفس أملاخ أبلع لمايات يزنب نبرة تبل تسحيفو الله مالتي نود سبون هيوت زلوا كخون ونفها لأليه منفس هيوت إزول نا هيوت منفس ويدما أب زفترت كلتا شوعتس أب فنشو هيوت زهب تنفس أفبللو اتسبكا هيوت زلوا خونه يبل حجي ات هيوت زلوا استنفاس زبل بحال زلو انتهي منفس قدس يمات حجي منفس قدس كاب أبو زسرت ويدما كاب أبو زوات كوينو نوع أخيل مسيلو مالتي قل نسخة فتسم أملاخي وهاب هيوت يخا هيوت زهبي مالتي سلازي منفس قدس وهاب هيوت مالتي كمو أب بولي كيدان انتايو اندحر دارينا ولا دحر ودقت أدامون انتخونه منفس قدس نتي نايمد حان تسفى من تخزخا خورم أب نبيات حديرو بزوح جزي انتاي قبر نيرو يزارب نيرو مالتي سلازي بز مخنيات زس انتاي نانبل أب تسقلوت هايمانوت زنبب بنبيات أقدمو بنبيات أبيلو زتزاربه كل النبيات زتزاربو كم من ينيرو كم منفس قدس ينيرو مالتي منفس قدس درخيت ينيرو مالتي كمو منفس قدس كن بالانكلنا اتي ولد قويتانا إيسوس كريستوس سغا خلبس انكولوسني أب صلوت هايمانوت انتاينا بقبر منفس قدس كاب قدس دنجل ماريام سب كونه يدما سغا لبسن بالمالتي سلازي منفس قدس أب قدس دنجل ماريام وريدو مالت منياتو تملأخ انتاي زبلا إذا خميلي يخون سولتوس منفس قدس أبا خورد حيل العلون كتللكي إلوا مالتي سلازي منفس قدس نتو ملوكوتاوي بحري أب سغانا بزيزر السب أي صنسي كتكل زغبره مني منفس قدس إيو مالتي سلازي منفس قدس حدا خابتم أكلات سلاسي أفترتنا أبدحنتنا ملوء تساتفو زلو حدا أكل ناي سلاسي إيو مالتي نالبات أبونا ورب نيشي كابينا نرخبو منفس قدس كتقبلسي انتاي هو حجيزي نابتع مقد داعتنا خنكيد انكلنا انتاينا نيرنا أودكت جزيسني انتاينا أدامس كافتاز أي تبلع يستبهلو زبلا علامة عالتس مويتيلنا منفسو ميت مالتي مات منفس قدس انتاي كوينو مالتي تفليو مالتي سلازي منفس قدس كابسبتا سلازي تفليو تسبدو مودلو مهنياتو وهابي هيوت مني منفس قدس ينان بالزلنا مالتي سلازي اتبمانيات حاتيات زتفلينا منفس قدس بيناي مخنياتي نابانا زملس عند حرد عيلنا قن بحنت مخنياتي يا مالتي ساخا انتيا كمتي قويتانا إيسوس كريستوس نزخرسو من زل على مسقانا يخونو أو انجيل يوحنس معرف شو عتا فقد سالاسان شو عتنس انتاي يلولو بتعباي معالتس قويتا عويلوس انتاي قبريلو جدريلو مالتي انتاي زيتسام انتولو نابا يمتسا بخوم وخا يستا ما يستا يلو اتبا ايز امن اب كرسو رباتات ما هيوت انتاي كخوني كفلفل يلو اب كرسوس رباتات ما هيوت كفلفل يلو اتبا ايز امني اتبا كرسوس زامني اب كرسو رباتات ما هيوت زفلفل شو انت ايلو قصلا بيلو اذا خا اتم بو زامنو خقبلوو بزعبا زلوم بزعبا منفس قدوس يخوم استزاربيل سلازي اتم بو زامني منفس قدوس قبالو سلازي منشي منفس قدوس اتقدام يكن نفلطو زغبان ابتم بكريستوس زاموني منفس قدوس زحدر مالتي
محدر منفس قدوس نخون مالتي نسخاتكم سي بيت مقدس هياو أملاخ مخانكم منفس أملاخ كأباكم حديركم زلو دا أيتفلتون قبل كل هاريا قدس باولوس نمن يخوم زلون زلو أبتم بكريستوس بمئمان بسم أبون ودن منفس قدوس نزتتأمكو منفس قدوس أباتاتهم يحدرمو نمنفسهم هياو يقبر مالتي سلازم منفس قدوس أبتم بكريستوس زأمني زحدر ويدما أب كريستوس زأمنو زبرنا أشي منالبات أبونا بزياس قرب كتنتصر زلوا مالتي ولا من تخطاتلتي أتمنى منفس قدوس لاتهم بكريستوس زأمني انتيلنا أتهم اسكا كلمة قويتانا محنا يس كريستوس مولادو ممسو زنبارو أبوتات كرسان أبوتات الله أبلي كدان زيهم دا خابي ممسو يرم تمنى كنبرينا مالتيو نبعلهم الكان يركازهم أبوتات نبياتون من ذهبهم منفس يوم دامو على حجة تم كورسات زي آمنوا ماشي عالم سي كندي برسنتي أو كورسات آمينات الناس حد يزلوا إذا كله زي آمنة زلوا منفس كل شيء يقول لنا نقول مالدي يعني نصرت بدلنا هو حجي تقال نصوري مالتي مهنياتو تي عرقي مس أملاخ زخون كاب أملاخ كاتسجع نقبل نحنا مس أملاخ مس الرأي اتمس أملاخ كنعرقلو إن الحادة من قد اندحر دالو مني كريستوس مالتي سلازي منفس قدوس أبتم بكريستوس أمنو ترايو بأمينو بسم أبونا ودن منفس قدوس نستطمكو ترايو منفس قدوس أباتاتهم تراي زعي مالتي سلازي منفس سبن منفس قدوس فلالينا كنريو لنا لابنت أب رومي معرف شو منت اندحر دا رئينا ياسني انتهي زبلنا ولد أملاخ مخانا سني اتمنفس أملاخ مس منفس ناخويني مسكرلنا جيت منفس سب كالي منفس قدوس كالي مالتي اتمنفس سب منفس قدوس انتلو هياو يخون اتمنفس سب منفس قدوس تزي ولقنا موت يخون مالتي سلازي بكريستوس زي آمون زبلو كلاتهم منفسهم منتاي موتيو مهنياتو اتي هياو كقبر زخل من ترايو منفس قدوس ترايو مالتي منفس قدوس كأن كريستوس بمئمانينا እንقبلو مالتي منياتو قويتانا إيسوس كريستوس انتايلو اتأبوي بسم يسودو متصنانع يلو بسم كريستوس يسدد متصنانع اكسع زخونة أبتم بكريستوس آمنو بسم أبون ود المنفس قدوس زتطمقيو منفس قدوس زعيمات أب زمن أوريد لك كم زخون بلوت أنحنا نتي تسفى دحنت متان كبسورو ويدما نعيو خطقم لهم بزح غزي منفس قدوس يدرخم نيرو مالتي اتي اوشت السب منفسنا هياو مغبارن ابانا محدارن زبال جي اب حدش كيدان بفلاي حد فلي زبلو انتي نزل عالم مسخاتكم زنبر منفسي منفس زي نزل عالم مسانا زنبر منفس كوين محدريو نعنا زغبرنا منفس قدوس ابانا زحدرغنا ابتي ابتم بكريستوس زامنو ايو مالتي ولا أبز حج أوان وننتهنا بكريستوس أبزي أمن منفس قدوس انت يقبرني حدرن يمالتي كم إنا خان نرئي انتحر رأينا أموراد منفس قدوس هواريات نتوم زأمنو ختم أوام كتصلي لهم كله منفس قدوس أبعتاتهم كورد كله نرئي مالتي لازم منفس قدوس أفتم بكريستوس زأمنو قاليو تسمع لنا بنا نقولو تيو اسكم نابتك عندي أرستنا خنأطرهم مع أنت مالتيو أتي ناي قدا ويدما منفس قدس كا أبدا حنتنا أنتي ويدما بخمي منفس قدس هذه حنا نقول ويدما قدا ناي منفس قدس أبدا حنتنا هو حجي تمس منفس قدس زلنا زمدنا أبي يجمر كم زخون بلوت أنا حنا أبتب نتيك الوانجيل أم إيماني أبي إفيسون معرف حدا فقد عسس سلستس انتاي زبل نسخاتكم نتنا مدحانكم وانجيل وكا نتكد حناكم زخيل قال حقي مستسمعكم مو يبل مالتي نتنا مدحانكم وانجيل نتحق أملاح مستسمعكم مو يبل بمنتاي يجمر له بمسمع يجمر زالو بؤو خامس أمونكم يبل سميعها تأمن بتزا تسفوكم منفس قدس حاتيموس ناتو قبروكم سلازي اندحر دا سميعها نعو بمئمان زمص منفس اندحر دا خوينو
ኣብቶም ዝኣመኑ መንፈስ ቅዱስ ክህሉ ይክእል ማለት እዩ ስለዚ መንፈስ ቅዱስ ዕርቡን ርስትና ኮይኑ ዝውሃበና ንቃል ወንጌል ሰሚዕና እንታይ ምስ ገበርና ምስ ኣመናኸ መንፈስ ቅዱስ ኣምላኽ ብመንፈስ ቅዱስ ሓቲሙ እንታይ ይገብረና ናቱ ይገብረና የጥርየና ማለት እዩ ስለዚ እቲ ቀዳማይ ኣብ ድሕነትና ክንብል ከለና ክንፈልጦ ዝግባአና መበገሲዩ እንታይ እታ ዝተሰብከት ወንጌል ኣሚንካ ኣብ ምቕባል ያ ማለት እዩ ተቀዳሚት እዚኣታ ሕጂ መንፈስ ቅዱስ ሞ ኣብ ድሕነትና እንታይ ዝገብር ክንብል ከለና መጀመርያ ቃል ወንጌል ሰሚዕና ምስ ተቀበልናዮ መንፈስ ቅዱስ ኣባና ይመጽእ ሞ ነቲ ሓቂ እንታይ ይገብረልና የብርሃልና ጎይታና ኢየሱስ ክርስቶስ ደጊምና ንዝኽርስሙን ዘላለም ምስጋና ይኹኖ እቲ መንፈስ ሓቂ ምስ መጸግና ናብ ኩሉ ሓቂ ዘበለ ክመርሐኩም ይብል ወንጌል ዮሐንስ ምዕራፍ 16:13 መንፈስ ቅዱስ መንፈስ ሓቂ ናብ ሓቂ ኣይወስደካ ሕጂ ምክንያቱ ኣብዚ ዓለም እዚኣ መወዳእታ ዘይብሉ ሓሶታት ዝመልአት ዓለም ስኒ መንፈስ ቅዱስ ግና ነታ ሓሶት ካብ ሓቂ ክፈልልካ ናብ ሓቂ ዘበለኻ ክመርሐካ ዝኽእል መንፈስ እዩ ማለት እዩ ኣብዚ ሕጂ ክንርድኦ ዝግባአና እንታይ መን ይተሓቂ ሕጂ ተሓቂ ክንብል ከለና ስኒ ከምዚ ፍልስፍናዊ ሓቂ ኮናን ንዛረብ ዘለና ኣብዚ ዓለም ዝስ ብዙሕ ዓይነት ፍልስፍናዊ ሓቂታት ሓቂ ሬላቲቭ ወይ ድማ ተዛማዲ እዩ ሓቂ ከምዚ ብዛዕባ ሓቂ ብዙሕ መግለፂታት ክወሃብ ከኣል እዩ ማለት እዩ ሓቂ ግን ሓደ እዩ ንሱ ከዓ መን ኢየሱስ ክርስቶስ እዩ ማለት እዩ መንገድን ሓቅን ህይወትን ሓቀኛ ህላወ ዘለዎ መን ጥራይ ክርስቶስ እዩ ካልኡ ሁሉ ሓላፊ ካልኡ ሁሉ ጽላሎት ካልኡ ሁሉ ተራፊ እዩ ማለት እዩ ሓቀኛ ህላወ ዘለዎ ግን ክርስቶስ እኮ እዩ ኣብዚ ዓለም እዚኣ ስኒ ገንዘብ እንተሎ እንታይ ይኸውን ይውዳእ መልክዕ እንተሎ ይበርስ ሓይል እንተሎ ይደክም እቲ ዘለዓለም ዝነብር ግና እቲ ሓቂ ዝኾነ እቲ ጸኒዑ ዝነብር ግና እቲ ሓቂ ንሱ ክርስቶስ እዩ ማለት እዩ ስለዚ ወዲ ሰብ ካብ ሰሚዕዮ እፈልጥ እየ ዝብሎ ነገራት ካብ ኣለኒ ዝብሎ ነገራት እቲ እንኮ ዝጸንዕ ኸመኒ ክርስቶስ ጥራይ በቃ ኩሉ ክሓልፍ እዩ ማለት እዩ ስለዚ ሓቂ ክርስቶስ መንፈስ ቅዱስ ሕጂ ናብ መን ይዝመርሐካ ናብ ክርስቶስ ይዝመርሐካ ማለት እዩ ስለዚ መንፈስ ቅዱስ ንክርስቶስ ብእምእማን ንቕበሎ ንሱ ከዓ ናብ ክርስቶስ ይመርሐና ማለት እዩ ሕጂ ከመይ ማለት እዩ ናብ ክርስቶስ ይመርሐና ሓደ ንልብና የብርሆሞ ንክርስቶስኒ ቡልቅና እናፈለጥናዮ ንኸይድ ሕጂ እንታይ ኢሉ ብጸጋን ንኢየሱስ ክርስቶስ ብምፍላጥንሲ እንታይ ግበሩ ይብለና ዕበዩ ይብለና ኣብ ክርስቲያናዊ ህይወት ብጸጋን ንክርስቶስ ብምፍላጥን ምዕባይ ዝበሃል ኣሎ ማለት እዩ እዚ ሕጂ ከመይ እዩ ክርስቶስ ተፈሊጡ ኣይውዳእኒ ተዘሪቡ ኣይውዳእኒ ኩሉ ሰዕ ሓድሽ እዩ ማለት እዩ እቲ ካብ ኣምላኽ እትቕበሎ መንፈስ ከዓ ወይ ድማ እቲ ካብ ኣምላኽ እትቕበሎ ጸጋ ከዓ እናዕበየ ዝኸይድ እዩ ማለት እዩ ጠጠው ዝበለ ነገር ኣይኮነን እንታይ ዳ ኩሉ መዓልትስ ዝዓቢ ነገር እዩ እዚ ሕጂ ናይ መንፈስ ቅዱስ ስራሕ ምስ መንፈስ ቅዱስ ዘለካ ዝምድና ምስቲ መዓልታዊ ምስ ኣምላኽ እትገብሮ ምምልላስ መንፈስ ቅዱስ ኣባኻ እንታይ እንዳገበረ እንዳዓበየ ይኸይድ ማለት እዩ ብጸጋን ንጎይታ ኢየሱስ ክርስቶስ ብምፍላጥንስ እንታይ ግበሩ ዕበዩ ከም ዝተባሃለ ካልእ ነቲ ዝተጻሕፈ ቃል ህያው ገይሩ ይትርጉመልና ሕጂ ቃል ወይ ድማ ፊደልሲ ይቐትል እዩ መንፈስ ግና ህያው ይገብር ማለት እዩ ስለዚ ነቲ ኣብ ቃል ኣምላኽ ዝተጻሕፈ ከምቲ ዝተጻሕፈሉ ዕላማ ክንርድኦሞ ንዓና ህይወት ከም ዝህበና ገይሩ ዝትርጉመልና መን እዩ መንፈስ ቅዱስ እዩ ሳልሳይ መንፈስ ቅዱስ ናይ ሓቂ ኢልና ንገልጾ ስለ ዘለና ኢና ኣብታ ሓቂ ኢና ዘለና ንቤተ ክርስቲያን ብጉባኤታት ኣቢሉ ካብ ስሕተት ዝሕልዋ መንፈስ ቅዱስ እዩ ኣብ ጉባኤ ኢየሩሳሌም እንታይ እዮም ዝብሉ ብዛዕባ እቲ ኣብ መንጎ ኣህዛብን ህዝብን ዝተፈጥረ ክርክር ኣብ ውሽጢ ቤተ ክርስቲያን ማለት እዩ ኣብ ጉባኤ ኢየሩሳሌም ብዛዕባ ዝብላዕን ዘይብላዕን ብዛዕባ ሕጊ ኦሪት ምሕላው ገለ ዝብል ክርክር ነይሩ ማለት ሕጊ ሙሴ ምሕላው ዝብል ክርክር ነይሩ ሽዑ እንታይ እዮም ዝብሉ ንዓና ንመንፈስ ቅዱስን ከም ዝተረእየና እዮም ዝብሉ ማለት እዩ እዚ እንታይ ማለት እዩ እታ ቤተ ክርስቲያን ብመሪሕነት መንፈስ ቅዱስ ያ ብጉባኤታት
ካብ ናይ ስሕተት ትምህርቲ ትሕሉ ኣብዚ ኩሉ ዘመናት ማለት እዩ ኣብ ጉባኤ ኒቅያ እንተኸይድና ጉባኤ ቁስጥንጥንያ ጉባኤ ኤፌሶን ክሳብ ሎሚ ማለት እዩ ቤተክርስትያን ካብ ስሕተታት እትሕለወሉ እንኮ መንገዲ እንተሎ ናይ መንፈስ ቅዱስ ስራሕ እዩ ስለዚ እቲ ቀዳማይ እንታይ ኢና ንብል ዘለና መንፈስ ቅዱስ መንፈስ ሓቂ እዩ ኢና ንብል ዘለና ማለት እዩ ካልኣይ ናይ ውልድነት መንፈስ እዩ ናይ ውልድነት መንፈስ ማለት እንታይ ማለት እዩ ንሕናሲ ናብቶም ናቱ መፀ ኢሉ እቶም ናቱ ግና ኣይተቀበልዎን ነቶም ዝተቀበልዎ ዘበሉ ግና ውሉድ ኣምላኽ ክኾኑስ መሰል ወይ ድማ ስልጣን ውልድነት ሃቦም ይብል ማለት ስለዚ ወንጌል ዮሐንስ ምዕራፍ 1:12 ዘሎ ኢና እንጠቅስ ዘለና ናብቶም ናቱ መፀ እቶም ናቱ ኣይተቀበልዎን እቶም ዝተቀበልዎ ብስሙ ንዝኣምኑ ኣላታ እቶም ዝተቀበልዎ ብስሙ ንዝኣምኑ ግና እንታይ ውሉድ ኣምላኽ ክኾኑ መን እዮም ውሉድ ኣምላኽ ዝኾኑ ሕጂ ናፍታ ዓንቶይ ዝተሓተተ ትሕቶውን ትመልሰናል እቶም ዝተቀበልዎ እቶም ብስሙ ዝኣምኑ ብክርስቶስ ዝኣምኑ ንዕኦም ውሉድ ኣምላኽ ክኾኑ ዝገብሮም ማለት ነቲ ብክርስቶስ ዝተገብረ ድሕነት ኣባና ህያው ዝገብሮ ምን መንፈስ ቅዱስ እዩ ማለት ውሉድ ኣምላኽ ይገብረና ሕጂ እንታይ ይብል ንስኻትኩም ነቲ ብኡ ጌርኩም ኣቦ ኢልኩም እትፅውዕሉ መንፈስ ውልድነት ኢኹም ዝተቀበልኩም እምበር ናብ ፍርሃት ክትምለሱስ መንፈስ ባርነት ኣይተቀበልኩምን ውሉድ ኣምላኽ ምዃንኻ እቲ መንፈስ ኣምላኽ ባዕሉ ምስ መንፈስና ኮይኑ ዝምስክረልና ይብል ሮሜ ምዕራፍ 8 ካብ 15 ክሳብ 14 ማለት እዩ ስለዚ እንታይ ዝብለና ዘሎ መንፈስ ውልድነት ትማሊ እንታይ ኢና ነርና ናይ ፍርሒ ናይ ባርነት መንፈስ እዩ ነይሩ ድምፅኻ ምስ ሰማዕኹስ ፈራሕኹ ዝበሃለሉ ሕጂ ግና እንታይ ኣቦ ኢልና ክንፅውዖ ኣብ ውሽጥናስ ኩሉ ግዜ ዘይዕርፍ ናይ ውልድነት መንፈስ ብሓቂ እዚ መንፈስ ቅዱስ ኣባና እንድሕርዳ ኣሎ ካብ ጸሎት ኣይንዕረፍኒና ምክንያቱ እቲ መንፈስ ጎይታና ኢየሱስ ክርስቶስ እዩ መንፈስ ውልድነት መንፈስ ወዱ ኢየሱስ ክርስቶስ ካ ይብሎ ማለት መንፈስ ወዱ ጎይታና ኢየሱስ ክርስቶስ ዝኾነ እዚ መንፈስ እዚ ኣቦ ኢሉ ዝፅውዕ መንፈስ ተቀቢልኩ ይብለናል ከምታ ክርስቶስ ኣቦ ዝብል ዝነበረ እዚ መንፈስ ቅዱስ ዝተቀበለ ድማ መንፈስ ውልድነት ስለ ዝኾነ ኣቦ ኢሉ ዝፅውዕ መንፈስ እዩ ኢሉ ገሊጽወሎ ማለት እዩ ስለዚ መንፈስ ውልድነት ውሉድ ኣምላኽ ምዃንና ዝምስክረልና ካብ ውሽጥና ንሱ ማለት እዩ ሳልሳይ ኣምስጢራት ቤተ ክርስቲያን መንፈስ ቅዱስ ንቤተ ክርስቲያን እዩ ተዋሂቡ ብኡ ምኽንያት ኢና ካብ ቤተ ክርስቲያን ወፃኢ ድሕነት የለን እንብል ማለት እዩ ኣብ ቤተ ክርስቲያን ምስጢራት ክፍጸም እንከሎ ናይ መንፈስ ቅዱስ ዕየ እዩ ማለት እዩ ካብቲ ናይ መጀመርያ ጥምቀት እንድሕርዳ መጺና ኣብ ድሕሪት ገሊጽና ክንዛረበሉ ንኽእል ነው መንፈስ ጥምቀት ክንብል ከለናስ ካብ ማይን ካብ መንፈስ ቅዱስን ዳግማይ እንታይ ንኾነሉ እንውለደሉ ምስጢር እዩ ማለት እዩ ስለዚ ጥምቀት እንድሕርዳ ኢልና ናይ መንፈስ ቅዱስ ዕየ እዩ ማለት እዩ እቲ ባርያ ኮይኑ ዝመፀስ ውሉድ ኣምላኽ ይኸውን ማለት እዩ እቲ ውዱቕ መንነት ሒዙ ዝመፀስኒ ሓድሽ ፍጥረት ይኸውን እዚ ናይ መን ስራሕ እዩ ናይ መንፈስ ቅዱስ ስራሕ ማለት እዩ ከምኡ ኣብ ቅብኣ ሜሮን እንድሕርዳ ኣርኢና ማሕተም ውህበት መንፈስ ቅዱስ ዕርቡን ርስትና ዝኾነ መንፈስ ቅዱስ እንቀበለሉ ኣብ ቅዱስ ቁርባን እንተመፂና እንታይና ንብል ግዲ ፈኑ ጸጋ መንፈስ ቅዱስ ላዕሌነ ንብል ማለት ኣብ ግዜ ቅዱስ ቁርባን ፈኑ ጸጋ መንፈስ ቅዱስ ላዕሌነ ምስ በልና ሕጂ መንፈስ ቅዱስ ንኽልተ እዩ ዝለኣኽ እቲ ሓደ ኣብ ግዜ ቅዳሴ መንፈስ ቅዱስ ዝለኣኽ እቲ ሓደ ነቲ ሕብስትን ወይንን ናብ ምንታይ ናብ ናይ ብሓቂ ናይ ክርስቶስ ስጋን ደምን ክቕይር እዩ ማለት እዩ እቲ ካልኣይ ከ ነቶም ብንስሓ ስጋን ደምን ንምብላዕ መፅኦም ዘለዉ ከዓ ንዕኡ ንምብላዕ ብቑዓት ዝገብሮም መንፈስ ቅዱስ እዩ ማለት እዩ ስለዚ ጽዋዕ መንፈስ ቅዱስ እንብሎ ንኽልተ ዕላማ እዩ ኣብ ግዜ ቅዳሴ በዚ ምኽንያት ዚና ንሪኦ ማለት እዩ ካልእ መንፈስ ቅዱስ ኣብ ህይወትና ማለት እዩ እጂ ኣብ ምስጢራት ክንሪኦ ፀኒሕና ኣብቲ መዓልታዊ ህይወትና ከዓ ኣብቲ መዓልታዊ ህይወትና መንፈስ ቅዱስ እንታይ እዩ ዝገብር እንድሕር ዳኢልና ከዓ ይድግፈና መንፈስ ቅዱስ ንድኻምናስ እንታይ ይገብሮ ኢሎ ይድግፈና ኢሉ ማለት ብዘይ ሓጋዝነት መንፈስ ቅዱስ እንታይ ክኾን ኣይክእልኒ ሰብና ናብ ድሕነት ክበፅሕ ኣይክእልኒ ማለት እዩ እዛ ኣብ ሕዝቅኤል ትንቢት ሕዝቅኤል ምዕራፍ 36
فقدي 25 أتحيسكا زولو اندحر دارينا صروي ماي كنصقولكم كاب زبل نطمقت زملكت مسرتاو ነገር مستزاربس صروي ماي كنصقولكم كاب كله طاوتكمن كاب كله رخصتكمن كانتاي كنصحكم مسبله راي እቶም ንክርስቶስ ብምእማን ስም አቦን ወድን መንፈስ ቅዱስን ዝተጠምቁ ጽሩይ ማይ ይንጸገሙ እንታይ ይኾኑለው ካብ ኩሉ ርክሰቶም ካብ ኩሉ ጣዖታቶም ካብ ኩሉ እቲ ውዱቕ መንነት ካታይ ትኸውን ትነጽህ ማለት ሽዑ እንታይ ይዝብል ንመንፈሰይ አውሽጥኩም ክሕዱሩ ይትብል እዚ ሕጂ ናይ ሓድሽ ኪዳን ተስፋይ ብፍጹም አቡሊ ኪዳን እዚ አይነበረን ናይ ሓድሽ ኪዳን ተስፋይ መንፈስ ቅዱስ አውሽጥና ክሓድር ዝበሃል ማለት እዩ አምላኽ በብቁርብ ነቲ ምሳና ዝነበሮ ዝምድና ተገይርዎ ለአብነት እንታይ ክንርኢ ንኽእልና መጀመርያ እስራኤላውያን በአቦና አብርሃም ገይሮም ምስ መረጽዎስ ንሙሴ እንታይ ዝብል ኣብ ማእኸልኩም መታን ክነብርስን ቤት መቅደስ ሰርሑለይ ዝብሎ ሽዑ ኣብ ሰባይ ኮነን ዝሓድር አበይ ዝሓድር ኣብ ቤት መቅደስ ኣብ ጽላት ታቦት ኣውይ ዝሓድር ማለት እዩ ኣብ ማእኸሎም ክነብር እምበር ኣብኦም ኣይኮነን ክነብር እዚ እቲ ብሉይ ኪዳን እዩ ማለት እዩ ድሒሩ እንድሕር ዳርኢና አምላኽ ምሳና አማኑኤል ኢልና ማለት እዩ ስጋና ለቢስዎ ወልድ ጎይታና ኢየሱስ ክርስቶስ አምላኽ ኣብ ማእኸልና ነይሩ ሽዑ እንታይ አምላኽ ምሳና ኮይኑ ሕጂኸ አምላኽ አባና እምበር ይሓድር መንፈስ ቅዱስ አባና ይሓድር ስለዚ መንፈስ ቅዱስ እንታይ ንብላለና ንመንፈሰይ ኣብ ውሽጥኩም ክሕዱር እዚ ናይ ሓድሽ ኪዳን ተስፋ እዩ ማለት እዩ ሽዑ ግን እንታይ መንፈስ ቅዱስ ኣብ ውሽጥና ምስ ሓደረስ እንታይ ዝብል ብትእዛዛተይ ከመላልሰኩም ፍርደይ ከሐልወኩም ከግብረኩም ይብል ሕጂ ኣብኣ ኸማን ኣፍታ ጠቕሲ ልዕሊ ኢልና እንድሕር ዳርኢና ሓድሽ ልቢ ክበኩም ይዝብል ኣሎ ማለት ነቲ ናይ እምኒ ልቢ ኣውፅኤስኒ ናይ ስጋ ልቢ ክህበኩም ይዝብል እዚ ሕጂ ኩሉ እንታይ እዩ ናይ መንፈስ ቅዱስ ስራሕ ናይ ሓድሽ ኪዳን እዚ ኣብቶም ብክርስቶስ ዝኣመኑ ብስም አቦን ወድን መንፈስ ቅዱስ ተጠምቁ ዘሎይ ናይ መንፈስ ቅዱስ ስራሕ ማለት እዩ ስለዚ እንታይ ይገብረና ማለት እዩ ነቲ ናይ እምኒ ልቢ ኣውፅስ ናይ ስጋ ልቢ ይህበካ ማለት እዩ መንፈስ ቅዱስ ኣባኻ ስለ ዝሓደረኸ እንታይ ይብላሎ ብትእዛዘይ ከመላልሰኩም ዝብል ዘሎ ንርአ ነዛ ብትእዛዘይ ከመላልሰኩም ትብል ዘላ ምስየነይት ነጸጸራ ምስታ ሰብሲ ሕጊ ብምልአት ክፍጽም ኣይከኣለን ዝበልንያ ማለት እዩ ዓቕሚ የብሉ ሰብ ካብ መንነቱ ዝኾነስ ንኣምላኽ ከስምረሉስ ኣይክእልኒ ዝበልንያ ሕጂ ግን እቲ ጸጋ መንፈስ ቅዱስ ንብሎ ዘለና ግና መንፈስ ቅዱስ ምስ መጸ ግና ብትእዛዝ ኣምላኽ ከመላልስ ዝኽእል ጸጋ መጽኡ ማለት እዩ ምክንያቱ ካብ ውሽጥና እዩ ዝዓይ ዘሎ ሕጂ ካብ ደገ ይኮነን ካብ ውሽጥና እንታይ ዝብል ኣብ ፊልጵስዩስ ምዕራፍ 2:12 ድሕር ዳርኢናሲ ምእንቲ ናይ ገዛእ ርእስኹም ድሕነት ስርሑ ምስ በለስ ከመይ ኣምላኽ ነቲ ብፍቕሩ ዝመደቦ ክትደልዩን ክትገብሩንሲ ባዕሉ ኣባኻትኩም ዝዓይ ይብል ማለት እዩ ክሳዕ ክንደይ ጸጋ ኣምላኽ ውሽጥና ኮይኑ ሰናይ ንምግባር ብትእዛዝ ኣምላኽ ንምምልላስ ይድግፈናስ ኣብስ ኣምላኽ ባዕሉ ክትደልዩን ክትገብሩን ይብል ማለት እዩ መንፈስ ቅዱስ እንታይ እዩ ማለት እዩ ነቲ ኣምላኽ ብፍቕሩ ዝመደቦስ እንታይ ክንደልዮ ቅድም ብድሕሪኡ ክንገብሮ ዝድግፈና መንፈስ ቅዱስ ባዕሉ ኣባኻትኩም ይዓይልዎ ስለዚ ምክንያቱ እቲ መንፈስ ቅዱስ ኣብ ውሽጥና ስለዘሎ ብትእዛዙ ከመላልሰና ፍርደይ ከሐልወኩምን ከግብረኩም ይብል ማለት እዩ ስለዚ እዙዛት ክንከውን ንኽእል እንኾነሉ ሓይሊ መን እዩ መንፈስ ቅዱስ ሰብ ካብ መንነቱ ዝኾነ ዋላ ሓደ ገብራ ይክእል ምክንያቱ እንታይ ኢሉ ብዘይ በኣይ ሓንቲ እኳ ክትገብሩ ኣይትኽእሉን እዩ እዚኣታ ብዘይ እቲ ጸጋ ኣምላኽ ብዘይ እቲ ክርስቶስ ምእንታና ዝገበሮ ጸጋን ምሕረትን ብዘይ ሓጋዝነት መንፈስ ቅዱስ ሓንቲ እኳ ክንገብር ኣይንኽእልን በቲ መንፈስ ቅዱስ በቲ እግዚአብሔር ዝህበና ጸጋኸ ኩሉ ምግባር ይከኣል በቲ ሓይሊ ዝህበኒ ብክርስቶስ ንኹሉ ክእል ኢሉ ስለዚ እዚ መንፈስ ቅዱስ እዚ እንታይ እዙዛት ክንከውን ዝገብረና ሓይሊ እዩ ማለት እዩ ሳልሳይ ድማ ፍረ መንፈስ ቅዱስ ካ ንፈሪ ማለት እዩ ምስኡ ፍረ መንፈስ ቅዱስ ካ ንፈሪ ስለዚ እንታይ እናይልና ኣብዚ ሓፈሻው ገሊጽና ዘለና እዚ መንፈስ ቅዱስ ናይ ሓቂ መንፈስ እዩ ኢልናዮ ናይ ሓቂ መንፈስ እዩ ናብ ኩሉ ሓቂ መርሓና ኢልናዮ ናይ ውልድነት መንፈስ እዩ ኢልናዮ ውሉድ ኣምላኽ ምዃንና ዝምስክረልና ውሉድ ኣምላኽ ዝገብረናን ንሱ እዩ ኣብ ምስጢራት ቤተ ክርስቲያን እውን
ናይ መንፈስ ቅዱስ ዕዮ ኢልናዮ ሳልሳይ ድማ ሓድሽ ህይወት ኣብቲ ሓድሽ ህይወትናስ እንታይ ንኣምላኽ እዙዛት ንምዃን ንኣምላኽ ዘስምር ህይወት ክህልወና ነቲ ኣምላኽ ብፍቕሩ ዝመደቦስኒ ክንደልን ክንገብርን ዝገብረና መንፈስ ቅዱስ እዩ ማለት እዩ ቃል ህይወት ኣስማዓልና ኣቦና ምናልባት ኣብታ ሳልሰይቲ ዘላ ኣብ ምስጢራት ቤተክርስትያን ንብላ ዘለና ሲ ኩሉ እቲ ኣብነት 7 ምስጢራት ቤተክርስትያን ኣለና እቲ ኩሉ ምስጢራት ሲ መጀመርታ ምናልባት ብእዮም መንፈስ ቅዱስ እዩ ዝግበር ማለት እዩ ንብለና ማለት እዩ ብርግፅ ናይ መንፈስ ቅዱስ ስራሕ ናይ መንፈስ ቅዱስ ስራሕ ምስጢራት ማለት እንታይ ዲና ንብሎ ብዝርአ ኣገልግሎት ሲ ዘይርአ እንታይ ጸጋ ታጸጋ እኮ መንዲያታ ጸጋ ካይ ሕጂ መንፈስ ቅዱስ ትኾን ዘላ ማለት ብዝርአ ኣገልግሎት ዘይርአ ጸጋ ንሕና እኮ ኣብ ኩሎም ምስጢራት ቤተ ክርስቲያን እኮ ሓደ ነገር ኢና ንቕበል መንፈስ ቅዱስ ኢና ንቕበል ማለት እዩ ናይ መንፈስ ቅዱስ ሓይሊ ኣባና ድግለጽ ማለት እዩ በዚ ምኽንያት ኢና ኣብ ኩሉ ጸሎትና ፈኑ ጸጋ መንፈስ ቅዱስ ዝብል ኣብቲ ወንጌል ሉቃስ እንድሕር ዳርኢና ምዕራፍ 11 ፍቅዲ 13 ሲ እንታይ ዝብል ቃል ኢና ንረክብ ወንጌል ሉቃስ ምዕራፍ 11 ፍቅዲ 13 ስኻትኩም ከኹፋት ክነስኹም ደቅኹም ጽቡቕ ህያብ መሃብ ካፈለጥኩም ሲ እቲ ሰማያዊ ቦኹም ግዳ ነቶም ዝልምንዎ ክሳዕ ክንደይ ዕዚዙ መንፈስ ቅዱስ ዝሂቡ ሕጂ ኣብ ዝኾነ ይኹን ኣጋጣሚ ምስ ኣምላኽ ኣብ እንራኸበሉ እንታይ ኢና ንወስድ መንፈስ ቅዱስ ኢና ንቕበል ማለት እዩ ቶም ናባኻ ዝጥሙቱስ የንጸባርቑ ይብል ማለት እዩ እንታይ ማለት እዩ የንጸባርቑ ሓይሊ መንፈስ ቅዱስ ኣባታቶም ይሓድር ማለት እዩ ስለዚ እዚ ኣጠቓላ ቢልና ክንሪኦ ከለና እቲ ኣምላኽ ዝሃበና ጸጋ እንታይ ብዙሕ ግዜ ንጹር ክኸውን ዘለዎ እንታይ እቲ ኣምላኽ ዝሃበና ጸጋ እንታይ ወዱ ኢየሱስ ክርስቶስ ይብልና ካልኣይከ መንፈስ ቅዱስ ይብልና ማለት እዩ ወዱ ጎይታና ኢየሱስ ክርስቶስ ንዝኽርስሙ ዘለዓለም ምስጋና ይኹኖ ነቲ ኣብ መንጎ ሰብን ኣምላኽን ዝነበረ ከልካል መንደቕ እንታይ ገይርዎ እዩ ኣፍሪስዎ እዩ ማለት እዩ ወይ ድማ ነቲ ዓሪቁና እዩ ማለት እዩ ነቲ መንገዲ እንታይ ገይርዎ እዩ ሰጥ ዝበለ ገይርዎ እዩ ማለት እዩ ሕጂ ብኡ ምኽንያትከ እንታይ መንፈስ ቅዱስ ናባና ክመጽእ ይኽእል ማለት እዩ መንፈስ ቅዱስ ከዓ ነቲ ብወልድ ብጎይታና ኢየሱስ ክርስቶስ ተገብረ ድሕነት ኣባና እንታይ ገብሮ ህያው ዝገብሮ ሓቂ ዝገብሮ ኣብ ኩሉ ጉዕዞ ህይወትና ድማ ዝድግፈና ናይ ኣምላኽ መንፈስ ቅዱስ ስለዚ መንፈስ ቅዱስ መገዲ ሓቅን ህይወትን ኢልና እቲ ሓቂ ከዓ ኢየሱስ ክርስቶስ ኢልናዮ ማለት እዩ ኣብዚ ወላ ሓንቲ ክስታይ ዘይብሉ ማለት እዩ ካልእ ድማ ነቲ ቃል ኣምላኽ ማለት እዩ ነቲ ዝተጻሕፈ ቃል ከዓ ከምቲ ዕላምኡ ዝትርጉመልናን ዝምህረናን ማለት መንፈስ ቅዱስ ክንብል ከለና ካልእ እውን እቲ ውሉድ ኣምላኽ ክንከውን ማለት እዩ ወይ ድማ ውሉድ ኣምላኽ ክንከውን ዝምስክረልና መንፈስ እውን እዚ መንፈስ ቅዱስ ኢልናዮ ማለት እዩ ሳልሳይ ዝረኣናዮ ድማ ኣብቲ ኣብ ምስጢራት ቤተክርስትያን ኣብቲ ናይ ድሕነትና እንብሎ ድማ ኩሉ ዕዮታት ዝዓየልና ወይ ከዓ ብዕዮም መንፈስ ቅዱስ ምዃኑ ኢና ክንብል ፀኒሕና መወዳእታ ከዓኒ ዝእዘዝ መንፈስ ወይ ከዓ ንትእዛዛት እግዚኣብሔር ከመላልሰና ዝኽእል ዝእዘዝ መንፈስ ዝበና መንፈስ ቅዱስ ምዃኑን ኣብ መወዳእታ ድማ ፍረ ክንፈሪ እውን ዘኽእለና ምዃኑ ኢና መንፈስ ቅዱስ ክንሪኦ ፀኒሕና ማለት እዩ ቦና ቃል ህይወት ተስማዕና ቦና ብጣዕሚ ኣዝዩ ገላፅን መሃርን ዝኾነ እዩ ነይሩ ሎማዓንቲ ዝነበረና ሕቶታት እዚአን ነይረን ግዜኹም ዝተዛሃብኩምና ከመስገነኩም ንደሊ ዝኸበርኩም ተኸታተልቲ መደብና ከምዚ ክትከታተሉ ዝፀናሕኩም 4ይ ክፋል ኣብ ኦርቶዶክሳዊ ትምህርቲ ድሕነት ኣብ ዝብል ኣርእስቲ ኢና ክንከታተል ፀኒሕና ዝመፅእ ሰሙን 5 ክፋል ሒዝናልኩም ክንቀርብ ኢና ክሳብ ሽዑ ሰላም ቅና ኣናስታስያ